ናጤባ፣ ኣብ ሓቀኛ ታሪኽ ዝተመርኮሰት ሓጺር ዛንታ። ጸሓፊ ምሕረተኣብ ገረዝጊሄር ቆሊጥ። ንባብ ትርሓስ ገረዝጊሄር። ኣብ ዝሓለፈ ካልኣይ ክፋል ትሕዝቶና፣ ኣብ ቆጸሮኦም ተራኺቦም ዘይከም ዝሓለፈ ፍሽኽታ ዝተሓወሶ ህሞት ክልቲኦም ከም ዝነበረ፣ ሰናይት ኣብ መንጎ ንሮቤል የፍቅረካ ኢላ ከም ዘበሰረቶ፣ ብድሕሪዚ ሮቤልን ሰናይትን ጽቡቕ ፍቕሪ ከም ዝጀመሩ፣ ፍቕሮም ካብ መስርዖም ሓሊፉ ናብ ቦጦሎኒ ከም ዝሰገረ፣ በዚ ኸኣ ወግዓውያን ፍቑራት ካብ ዝኾኑ ኣዋርሕ ከም ዘሕለፈ፣ ካብ ዕለታት ሓደ መዓልቲ ሓደ ሕቶ ከም ዝሓተተቶ፣ ስለምንታይ እዮም ደቂ ተባዕትዮ ብፍቕሪ ተቐራሪቦም ንርክብ ዘቐድሙ ከም ዝበለቶ፣ ብተዘዋዋሪ ዘይሓተትካኒ ከም ዝበለቶ፣ ሮቤል ከኣ ሓልዮታዊ ፍቕሪ ብዝተሓወሶ ነርክበሉ ኢና ከም ዝበላ፣ ሓደ መዓልቲ ኣቦ ሮቤል ክርእይዎ ኢሎም ከም ዝመጹ፣ ንሶም እውን ብጽቡቕ ከም ዝተቐበልዎ፣ እቲ ምሸት እቲ ብስዋ፣ ኣረቂ፣ ኮታ ወኻዕኻዕታ ዝተሓወሶ ምንባሩ፣ ኣብ መንጎ ሮቤል ዋርድያ ክሕሉ ስለ ዝተጸውዐ፣ ኣቦይ ኣብዚ ደቅስ ኢልዎ ከም ዝኸደ፣ ሰናይት እውን ዝውገን ወጋጊና ናብ መደቀሲኣ ከም ዝኸደት፣ ኣቦ ሮቤል ድማ ኣረቂ ኣብዚሑ ስለ ዝነበረ ክድቅስ ከም ዘይተቐሰበ ኣቕሪብናልኩም ምንባርና ይዝከር። ንሎሚ ድማ ሳልሳይን ናይ መወዳእታን ክፋል እንሆ፣ ሓቢርና ንከታተል። ኣነ ኸኣ ደኺመ ስለ ዝነበርኩ፣ ዳርጋ ሃለዋተይ ኣጥፊኤ ደቂሰ እየ ነይረ። መሊሰዮ ዝነበርኩ ክሹፍ ሙሉእ ኣስላፈይ ተቐሊዑ ዳርጋ ዕርቃነየ ኮይነ። ኣቦ ሮቤል ላምፓዲና ኣልዒሉ ክድቅስ ሃንደበት የርእየኒ እሞ፣ ቀው ኢሉ ድሕሪ ምጥማት ኣብ ጎነይ ደቀሰ። ኣእዳዉ ኣብ ኣስላፈይ ምስ ኣቐመጠን፣ ኣነ እውን ተገምጢለ ሓቒፈዮ። ንሱ እውን ብምሕቋፈይ ተተባቢዑ ግዲ ኮይኑ ጥምጥም ኣቢሉ ሓዘኒ። ባዕጊገ እየ ነይረ። ግን ኣእዳወይሲ ኣብቲ ልሙድ ኣካላት ሮቢ ክድህስሶ ጀሚረ። ሰብኣይ ኩሽፈይ ኣልዩ ዕርቃነይ ኣትረፈኒ። ዋእ፣ ሮቢ ደኣ መስተ ዶ ደፋፊእዎ እንታይ ይገብር ኣሎ? በልኩ ብልበይ። ሰብኣይ ስጋ ከም ዝረኸበ ዝብኢ ሃነፍነፍ በለ። እንተ ኣነ እሞ ኣብ ጥርጣረ ተሸሚመ። በቃ ድንግልናይ ከረክቦ ኣለኒ። ደይ ሕጂ ክንምርዖ ኢና። እንታይ መለሳ ኣለዎ? ኩሉ ሓደ እዩ። ምጽማም ከኣ ነዊሕዎ ይኸውን። ብልበይ እንታይ ዘይበልኩ። ኣእዳወይ ግን ዳርጋ ሙሉእ ኣካሉ ደኣ ይድህስሳ ነበራ። ሰብኣይ ኣይደንጉየን ክዳውንቲ ኣውጺኡ ቀልጢፉ ኣብ ርክብ ኣተወ። ሽዑስ ቃንዛ በርቲዑኒ፣ ሃለዋተይ እውን ይፈልጥ ኣይነበርኩን። ሰብኣይ ስርሑ ወዲኡ ኣብ ጥቓይ ዛዕ በለ። ደኺሙ እዩ። ሮቢ ኣይደንጉየን። ብደገ ጸኒሑ ገዛ ኣትዩ ላምፓዲና ወሊዑ ረኣየና። እንታይ? ዋእ፣ እንታይ እየ ዝርኢ ዘለኹ? ምስ በለ ድምጺ ሮቢ ሰሚዐ ብድድ ኢለ ዕርቃነይ ክሽፍን። ሰኑ! ዋእ፣ እንታይ እየ ዝርኢ ዘለኹ? ሓተተኒ። ብስንባደ ዝብሎ እዩ ጠፊኡኒ። እንተ ሰብኣይ እሞ ግብሩ ግዲ ኣሕፊርዎ ኮበርታ ተጠቕሊሉ ኣጽቅጥ ኣበለ። እንተ ኣነ እሞ ዝርንዛሕ እናነባዕኩ ክዳነይ ቀይረ ኣብቲ ገዛ ብጸላም ናብቲ ናሕሲ ደየብኩ። ሮቢ ግን ርእሱ ሒዙ ናብ መሬት ተደፊኡ ገደፍክዎ። ህጥራን ሕርቃኑ ልዕሊ ንቡር ጅማውቱ ደሙ ተገታቲሩ ምስ ረኣኽዎ፣ ንዓይ እውን ሙሉእ ሰውነተይ ቀጥቀጥ በልኩ። ኣብ ናሕሲ ክበጽሕ ፈጺሙ ኣይተረድኣንን። ኣብ ሓመድ ኮፍ ኢለ ከም ዝነበርኩን እንታይ ይገብርን ይፈልጥ ኣይነበርኩን። እወይ ናጤባ፣ ባዕለይ ባብ ተኼላ ወዲቐ። እዚ ኩሉ ኣዋርሕ ሓሊፉስ ሕጂ ተሳዒረ። ውይ፣ ማዕረ ክንደይ ነብሰይ ኣውዲቐያ። እንድዒ። ውይ፣ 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 ውይ። ነብሰይ ምጥፋእ ይሕሸኒ። ካብ ዝኸፍእ ውርደት የለን። ካብ ኣብ ቅድሚ ረቢ ሕስረት ምቕባል ሞት ይሓይሽ። እቲ ጠሊ ዝመልኦ ክራማት እኳ ኸዝሕለኒ እንተፈተነ፣ ብውሽጠይ ዝተፍኦ ዘለኹ ረስኒ ግን ትዕግስቲ ክህበኒ ኣይከኣለን። በቃ፣ ካብዚ ዘለኹዎ ሞት ይሓይሽ። ካብ ዝነበርክዎ ብድድ ብምባል ብረተይ ሒዘ ነብሰይ ከጥፍእ መልኣከ ሞት ኣጆኹ በለኒ። ኮይኑ ድማ ካብ ዝነበርክዎ ንገዛ ክኣቱ ሮቢ ኣብ ኣፍ ደገ ተገቲሩ ጸኒሑኒ። ብተመን ዝሰንበደ ብልሕጺ ተዳህለ ድዮም ዝበልዎ ንሱ ምስ ረኣኹ ኩርሚ በልኩ። ሮቢ ቀሪቡ ኢዱ ብመንኩበይ ሒዙ ኣብ ቅድመይ ኣብሮኸ። "ተኣለየለይ፣ ተኣለየለይ ንስኻ ኸኣ" ኢለ ፈንጺገዮ ንውሽጢ ኣትየ ብረት ናይ ሮቤል ሒዘ ዓመርክዎ። ድምፂ ብረት ዝሰምዐ ሮቢ ብጉያ ኣትዩ ሓዘኒ። "ፈንወኒ፣ ፈንወኒ፣ ኣታ ፈንወኒ!" ክጭድር ጀመርኩ። እንተ ሮቤል እሞ ቃል ከየምለቐ ብረተይ ኣሕዲጉ ኣቐመጦ። "ንዕናይ!" ኢሉ ብኢደይ ሒዙ ንደገ ዳርጋ ብሓይሊ ወጢጡ ኣውፅኣኒ። ዝርንዛሕ ንብዓተይ ዝረኣየ ሮቢ ኩሉ ኩነታተይ ዝተረድኦ እዩ ዝመስል። "ሶና ሓፍተይ፣ ህድኡ እሞ በሊ፣ ዝሓለፈ ሓሊፉ እዩ። እንመልሶ ዋላ ሓንቲ የለን። ጥራይ ንዝመጽእ ንግበር። እቲ ዘጋጠመ ውሕጅ ውሰዶ። እንቋዕ ደቂ መስርዕና ኣይነበሩ። ሕጂ ስምዐኒ፣ እዚ ምስጢር እዩ። ኣብ መንጎይን ኣብ መንጎኽን ይትረፍ።" ለውሃት ሮቢ ክቆጻጸሮ ኣይከኣልኩን። ክንዲ ዘዝሕለኒ ንሕርቃነይ ኣጋደዶ። "ንስኻስ እዚ ትፍደ? በጃኻ፣ በጃኻ፣ ኣነ ዘይረብሕ ሰብ እየ። በጃኻ ነብሰይ ከጥፍእ ሕደገኒ።" በልክዎ። በታ ኣብ ጎነይ ዝነበረት ኩሹፍ ዝርንዛሕ ንብዓተይ እናጸረኩ፣ "ኣይትጋገይ ሰኑ፣ ቀዳማይ ጌጋ ይኣክል። በጃኺ፣ ምሽ ሓንሳብ ቃል ኣትየልኪ ከይጠልመልኪ ማሕላ ኣሎኒ። እናኽጥዕመኪ ጥራይ ከፍቅረኪ ድየ ምሒለ። ሰኑ፣ ንስኺ ንዘለኣለም ናተይ ኢኺ። ንዓይ ንዓኽን ሞት ጥራይ እዩ ዝፈልየና። በዚ ንወዲ ከምዝን ከኣ ኣይንፈላለን ኢና። ጥራይ ኣብ ክልቴና ይትረፍ። ሕራይ? ከምዛ ዝብለክ ዘለኹ።" ልቦንኡ ገሪምኒ ቀው ኢለ ጠሚተዮ። "ሮቢ፣ ይቕሬታ ግበረለይ። ፈሊጠ ኣይኮንኩን ተጋጌ። መጀመርያ ንስኻ እዩ መሲሉኒ። ካባኻ ሓሊፉ ንመን ክኾነኒ ኢለ ስቕ ኢለ። ኣቦኻ ግን" ክቕጽል ኣይከኣልኩን። ውሕጅ ንብዓተይ ካብ ዘረባ ዓጊቱኒ። "ደሓን ሰኑ፣ ኩሉ ተረዲእኒ። በጃኺ ትዘክርዮ። ሕጂ ብኽያት ሕርቃን ይኣክል። ወላ ውሽጡ ሕሩር ይኹን ከጸናንዐኒ ግዲ እዩ ኮይንዎ መስለኒ። ዘረብኡ ባይታ ኣይወድቕን። እኳ ደኣ ነብሰይ ክፈልጥ፣ ህድእ ክብል፣ ትብዓት ክረክብ ሓጊዙኒ እዩ። እንታይ እሞ ክገብር? እታ ንዓመታት ዝሓለኽዋ ክብረይ ግን ሽልማት ከይሓሲበዮ። ናጤባ ግን ኮይንኒ ሮባ ሓወይ። ጥምጥም በልክዎ። ንሱ እውን ሓቒፉ ሓዘኒ። ሶና ሓፍተይ፣ ከምቲ ኩሉ ግዜ ዝብለኪ፣ ጓል ብድንግልናኣ ዘይኮነ ብጠባያ እያ ትምዘን። ድንግልና ተራ ነገር እዩ። ሰኑ፣ ኣነ በዝን ወዲ ከምዝን ዝቕየመኪ ከይመስለኪ። ቅኒ ኢልና ሕክምና ብርጌድ ክንከይድ ኢና። ሕራይ? ኣብኡ ሙሴ ዓርከይ ኣሎ። ንሱ ኣነ እየ። ከይትፈርሒ። ኩሉ መርመራ ክንገብር ኢና። ሕራይ ዶ? እወ። ሕጂ ንኺድ ነዕርፍ። ኢሉ ካብ ሕቑፍኡ ኣለየኒ። ሮባ ሓወይ፣ ንስኻ እንቋዕ ናተይ ኮንካ። ትርጉም ህይወት ምንባረይ ምሳኻ ምዃኑ ፈሊጠ ኣለኹ። ብምባል ተታሒዝና ናብታ ቤትና ከድና። ኣብ ኣፍ ደገ ምስ በጻሕኩ ግን፣ ሕሉፍ ነገር ናይታ ገዛ ስለ ዝረኣኹ ግን፣ ሮባ ሓወይ፣ ኣብዚ እባ ንሕደር፣ እዛ ገዛ ገሃነም እያ ምስ በልክዎ፣ ንሱ እውን ሓሳበይ ተረዲኡ፣ ካብ ውሽጢ መንጸፍ ኣምጺኡ ኣብ ደገ ኣንጸፍና። ከም ቀደምና ተሓቋቒፍና ደቀስና። ሕቑፎ ሮቢ ዝያዳ ካልእ መዓልቲ፣ ዝያዳ ባህታን ተስፋን ኣስነቐኒ። ኣብ ውሑዳት ደቓይቕ ሞትን ህይወትን ርእየዮ። ተመስገን ኣምላኽ። ደጋጊመ ነቲ ፈጢሩ ዘይደርበየን ደጋጊመ ኣመስገንክዎ። ናጤባ ዘርእስታ ኣብ ሓቀኛ ታሪኽ ዝተመርኮሰት ሓጺር ዛንታ ኣብዚ ተፈጺሙ ኣሎ።